ምዕራፍ 13 ብሓጎስ ፍንጭሕ በልኩ። 19 ጥቅምቲ 2005፣ ኑርንበርግን ዞለንሆፈንን። ንብዓተይ ክዓግት ፈተንኩ። ልበይ ብኽቱር ህርመት ብኣፈይ ክትወጽእ ደለየት። እታ ጸሓፊት ናይ ጠበቓይ ነዛ ደብዳቤ ክትህበኒ እንከላ ክሕጎስ ከም ዘለኒ ነጊራትኒ ነበረት። ነቲ ውሳኔ ብግቡእ ክርድኦ ግን ደጋጊመ ከንብቦ ኣለኒ። በቲ ዝኻፊ ዝነበረ ዝናብን ኣብ ኢደይ ብዝነበረት ደብዳቤን ተመሲጠ እናኸድኩ፣ "ስማዕ፣ ቅድሜኻ እናረኣኻ ኣይትኸይድን?" በለኒ ሓደ ከየስተውዓልኩ ጎኒጸዮ ዝነበርኩ ሓላፍ መገዲ። "ይቕሬታ" መለስኩ። ኣብ ሓደ ጸግዒ ኮይነ ካብቲ ዝኻፊ ዝነበረ ማይ ኣጽሊለ ተረጋጊኤ ደብዳቤይ ከንብብ ወሰንኩ። እታ ደብዳቤ ናይ ሕጊ በዓል ሞያ ጥራሕ ክርድኦም ብዝኽእል ሓረጋትን ናይ ሕጊ ዓንቀጻትን ተጻሒፋ ነበረት። ስለምንታይ ንሓደ ጀርመናዊ ሓግዘኒ ዘይብሎ ኢለ ሓሰብኩ። ኣብ ፊተይ ቤት ሻሂ ከም ዘላ ተዓዘብኩ። ኣብታ ቤት ሻሂ ኮፍ ኢለ ካፕቺኖ እናሰተኹ ደጊመ ከንብባ ፈተንኩ። ሕጂ እውን ትሕዝቶ ናይታ ደብዳቤ ብንጹር ክርድኦ ኣይከኣልኩን። ምስጢራዊት ዝኾነት ደብዳቤ ኣብ ኢደይ ሒዘ ምሒር ተጨነቕኩ። ኣዒንተይ ኣብ ጥቓይ ኮፍ ኢሉ ናብ ዝነበረ ሓደ ጀርመናዊ ለኣኽክወን። ጋዜጣታት ኮሚሩ የንብብ ነበረ። ሓገዝ ዶ ክሓቶ? ክሓቶ እየ። እንተኸፍአ እኮ እታ ዝህበኒ መልሲ ኣይፈልጥን ወይ ከኣ ኣይሕግዝን ትብል እያ ክትከውን። ካብ ንባብካ ስለ ዘቋረጽኩኻ ይቕሬታ። ሓንቲ ነገር ደኣ ዘይትተሓባበረኒ ከሸግረካ። ብእንግሊዝ ሓተትክዎ። ቀው ኢሉ ጠመተኒ። ወርቃዊ ሕብሪ ጸጉሪ ዘለዎ ኮይኑ መነጸር ወዲ ነበረ። ዕድሚኡ ኣርባዓታት ይገብር ይኸውን። ክምስ ኢሉ፣ "ጸገም የለን፣ እንታይ ክሕግዘካ?" መለሰለይ። የቐንየለይ፣ ዘካርያስ ይበሃል፣ ስደተኛ እየ። ቤት ፍርዲ ኣነ ኣብ ጀርመን ክቕመጥ ይግብኣንን ኣይግብኣንን ንዝብል ሕቶ ሓደ ውሳኔ ኣመሓላሊፉ ኣሎ። እቲ ውሳኔ ኸኣ ብመንገዲ እዛ ደብዳቤ ልኢኾምለይ ኣለዉ። ከንብባ እኳ ተፈተንኩ፣ ብግቡእ ክርድኣ ግን ኣይከኣልኩን። ብቋንቋ ጀርመን ይዛረቦ ነበርኩ። እንሀለትልካ እዛ ደብዳቤ፣ በጃኻ እንታይ እያ ትብል ዘላ? ተርጉመለይ። ክብድ ዝበሉ ቃላት ቋንቋ ጀርመንን ናይ ሕጊ ቃላትን ክርድኡኒ ኣይከኣሉን። ዋላ ሓንቲ ጸገም የለን። ሃባ እስከ ክሪኣ፣ ወንበሩ ናብቲ ኣነ ዘለኽዎ ጣውላ እናጸግዐ መለሰለይ። ኣነ ኸኣ ፍራንስ ይበሃል። ፍራንስ ኣጻብዕቱ ካብ ጸጋማይ ወገን ናይታ ወረቐት ናብ የማናይ እናንቀሳቐሰ ጉብጥ ኢሉ ብዕምቆት ኣንበበ። ዝትርጉመለይ ንኽሰምዕ ተሃንጠኹ። ፍራንስ እንደገና ካብ ላዕሊ ጀሚሩ ንኻልኣይ ግዜ ነታ ወረቐት ኣንበባ። እንታይ ዝብል ውሳኔ ድዮም ኣመሓላሊፎም? ሓንሳብ ተዓገሰኒ። እታ ብናይ ሕጊ ቃላት ዝተመልአት ደብዳቤ ንጀርመናዊ ፍራንስ እውን ፈታኒት ወረቐት ኮነቶ። ድሕሪ ቁሩብ ፍራንስ መነጸሩ ኣውጺኡ ናብ መጸግዒ ናይቲ ወንበር ክጽጋዕ እንግድዕኡ ንድሕሪት ለኣኸ። እቲ ውሳኔ ብድብድቡ ከም ዝተረዳእክዎ እንተ ደኣ ኮይኑ፣ ናብ ዓድኻ ምምላስ ንህይወትካ ኣስጋኢ ስለ ዝኾነ፣ ናብ ትውልዲ ሃገርካ ኤርትራ ከም ዘይትምለስ እዩ ዝገልጽ። ተመስገን ፈጣሪ። እንቋዕ ደስ በለካ ዝሓወይ፣ ወላዲት ሃገር ጀርመን ተቐቢላትካ ኣላ። እንቋዕ ብደሓን መጻኻ። ብሓጎስ ትንፋሰይ ተቖራረጸ፣ ኣእዛነይ እውን ክኣምን ኣይከኣልኩን። ነዚ ዘይፈልጦ ጀርመናዊ ሓቒፍካ ሰዓሞ መጻኒ። እንተኾነ ግን ብኽብረት ኣእዳዉ ኣትሪረ ካብ ምጭባጥን ምምስጋንን ካልእ ነገር ክገብር ኣይከኣልኩን። ድሕሪ ሕጂ ናብ ትውልዲ ሃገረይ ንኸይምለስ ዝሰግኣሉ ቅንጣብ ምኽንያት ኣይክህልወንን እዩ። ኣጆኻ፣ በርትዕ፣ ኣይትጨነቕ ከኣ ኢሉ ብኸብዲ ኢዱ ኣብ መንኩበይ ጠብጠብ ኣበለኒ። ክትሕጎስ እዩ ዘለካ፣ ተዓዊትካ ኢኻ። ምስ ፍራንስ ንዝተወሰነ ግዜ ኣዕለልና። ካብ ኣስመራ ጀሚረ ክሳብ ኑርንበርግ ዝሓለፍክዎ ሓርጎጽጎጽ ዝመልኦ ናይ ስደት ህይወተይ ነገርክዎ። ፍራንስ ኣብ መንጎ ዕላልና ብዛዕባ ናይ ስደት ህይወተይን ካልእ ኣርእስታትን ክሓተኒ እንከሎ፣ ኣብ ጀርመን ናይ ዕቑባ ወረቐት ጥራሕ ዘይኮነስ ናይ መጀመርያ ጀርመናዊ ዓርኪ ከም ዝረኸብኩ እውን ተረድኣኒ። ዋላ እኳ ይዘንብ እንተነበረ፣ ክሳብቲ ባቡር ዝሕዘሉ መደበር ከሰንየኒ መረጸ። መደበር ባቡር በጺሕና ክንፈላለ ከለና፣ ወረቐት ኣውጺኡ ቁጽሪ ተሌፎኑ ጽሒፉ ሃበኒ። ዝኾነ ሓገዝ ኣብ ዝደልየሉ ግዜ ንኽድውለሉ ነጊሩኒ ተፈላለና። ናብቶም ኣብ ጥቓይ ዝነበሩ ሰብ ቀጠልያ ልብሲ ፖሊስ ብጉያ ክምርቀፍ ከለኹ፣ ፍራንስ ደው ከብለኒ ኣይከኣለን። ፖሊስ፣ ረኣያ እዛ ናይ ቤት ፍርዲ ውሳነ፣ ዘካርያስ ይበሃል፣ ሕጋዊ ናይ ጀርመን ነባሪ እየ። 20 ጥቅምቲ 2005፣ ዞለንሆፈን፣ ቫይሰንቡርግ ጉዳይ ወጻእተኛታት ዝከታተል ፈደራላዊ ቤት ጽሕፈት። ይቕሬታ ኣቶ ክብረኣብ። ኣቶ ማየር ንድሕሪት ዝኣሰሮ ጸጉሩ እናተኻኸለ ተዛረበ። እዛ ደብዳቤ ኣብ ጀርመን ክትነብር ዘኽእል ፍቓድ ክትረክብ ከም ዘለካ ጥራይ እያ ትገልጽ። ዕቑባ ክትረክብ ግን ብዙሕ ነገር ይተርፈካ እዩ። እዚ ምስ በለ ብቐይሕ ሕብሪ ዝተጻሕፈት ቀጠልያ ወረቐት ሃበኒ። ኣብ ጀርመን ክነብር እንተ ደኣ ተፈቒዱለይ ደኣ፣ እዚ ሕጂ ትበኒ ዘለኻ ቀጠልያ ወረቐት እንታይ እዩ ጥቕሙ? ኣብ ጀርመን ንሓዋሩ ንኽትነብር ፍቓድ ኣይረኸብካን ዘለኻ። ናብ ትውልዲ ሃገርካ እውን ኣይንመልሰካን ኢና። እዚኣ እያ ትብል እታ ውሳነ። ስለዚ ናብ ትውልዲ ሃገረይ ካብ ዘይመለስኩምኒ፣ ኣብዚ ሃገር ድማ ንቐጻሊ ክነብር ካብ ዘይተፈቕደለይ፣ ድሕሪ እዚ ደኣኸ ናበይ እየ ክኸይድ? ክሳብ ሕጂ ኣብ ዝጸናሕካሉ ኣብ ዘለንሆፈን መዓስከር ትኸይድ እምበር ኣበይ ደኣ ክትከይድ? ኣቶ ማየር መንኩቡ ስቐጥ እናበለ ተዛረበ። ካብ ሎሚ ጀሚርካ ሓታቲ ዕቑባ ኣይኮንካን። ኣብዚ ሕጂ ሂበካ ዘለኹ ቀጠልያ ወረቐት ዘሎ ቀይሕ መስመር ኣብ ዝኾነ ህሞት ኣገዳሲ ኮይኑ እንተ ደኣ ተረኺቡ፣ ናብ ዝመጻኻሉ ሃገር ክትጥረዝ ከም ትኽእል እዩ ዘመልክት። ኣቶ ማየር ዝተዋህበኒ ደብዳቤ ናይ ዕቑባ ሕቶይ ምሉእ ብምሉእ ከም ዘይምልስ ድሕሪ ምግላጹ፣ ካብ ሎሚ ጀሚረ ወርሓዊ ናይ ጁባ መንቀሳቐሲ እውን ከም ዘይወሃበኒ ሓበረኒ። ኣብ ክንድኡ ናብ ቤት ጽሕፈት ማሕበራዊ ጉዳያት ከይደ ወርሓዊ ድጎማ ንኽግበረለይ ክሓትት ከም ዝኽእል ኣረድኣኒ። ኩሉ ነገር ካብ ዝሓሰብክዎ ወጻኢ ኮይኑ ሕውስውስ በለኒ። ሕጂ ግን ኣብ ዝኾነ ኮሌጅ ኣትየ ዝመረጽክዎ ዓውዲ ክመሃርን ገንዘብ ዝረኽበሉ ስራሕ ክሰርሕን ይኽእል እየ ሓቀይ? ኣይትኽእልን ኢኻ ኣቶ ክብረኣብ፣ ገና ኢኻ። ኣብ ገጹ ናይ ብስጭት ምልክት ክርኢ ከኣልኩ። ከምቲ ዝነገርኩኻ ወርሓዊ ድጎማ ካባና ምውሳድ ተሪፉ ሓድሽ ድጎማ ብማሕበራዊ ጉዳያት ክግበረልካ እዩ። ካልእ ኣሰራርሓ ግን ዝተቐየረ የለን። ናይ ምንባር፣ ናይ ስራሕ፣ ናይ ትምህርቲ ኣሰራርሓታት ከም ዘለውዎ እዮም ዝቕጽሉ። እንታይ ደኣ፣ ድሕሪ እዚ ናይ ቤት ፍርዲ ውሳነ እውን ኣብ መዓስከር ዘለንሆፈን እየ ክነብር ማለት ድዩ? ሕጋዊ ናይ መንበሪ ታሴራኸ ኣይወሃበንን እዩ ዲኻ ትብለኒ ዘለኻ? ሓሳበይ ቅድሚ ምቕያረይ ዝሃብኩኻ ቀጠልያ ወረቐት ሒዝካ ካብ ናይ ስራሕ ክፍለይ ውጸለይ። ኣብ ናይ ሰሃራ ጉዕዞይ ዝነበረ ኾነ ኣብ ማእከላይ ባሕሪ ካብ ዘጋጠሙኒ ፈተናታት ብዝኸፍአ ከም ሎሚ ገይረ ተስፋ ቆሪጸን ተበሳጭየን ኣይፈልጥን እየ። ንዝሓለፉ 4 ዓመታት ከርተት ዝበልክዎ ዝተማልአ ናጻነት ንምርካብ እዩ ነይሩ። ሕጂ ግን እንታይ ዋጋ ኣለዎ? 24 ጥቅምቲ ክሳብ ሕዳር 2005። ኣነ መን እየ? ናይቲ ቤት ፍርዲ ውሳነ እንታይ ከም ዝነበረ ቀስ ብቐስ ክርዳእ ጀሚረ። ካብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ብሕርቃን እናነደድኩ ተሃንፊፈ ወጻኹ። ኣብ ከምዚ ኩነታት እንከለኹ ናብ ጠበቓይ ደወልኩ። ኣነ ብምንም ተኣምር ኣብ ግዝያዊ መዕቆቢ ስደተኛታት ዘለንሆፈን ተመሊሰ ክነብር ኣይደልን እየ። ጠበቓይ እውን እንተኾነ ኣዝዩ ከም ዝተበሳጨወ ካብ ድምጹ ክርዳእ ከኣልኩ። ጉዳይካ ብቤት ፍርዲ ተወሲኑ እናሃለወ፣ እዞም ቅድም ትመላለሶም ዝነበርካ ቤት ጽሕፈት ዝገብርዎ ነገር ቅኑዕ ኣይኮነን። እቲ ውሳኔ እኮ ኣዝዩ ንጹር እዩ። ናብ ሃገሩ ከይምለስ ዝተወሰነሉ ስደተኛ ኣብ ጀርመን ዕቑባ ክወሃቦ ይግባእ። ጠበቓይ ኣብ ጉዳይ ስደተኛታት ዝተጻሕፉ ዝተፈላለዩ ዓንቀጻት እናጠቐሰ፣ እንተወሓደ ናይ መንበሪ ፍቓድን ታሴራን ክረክብ ከም ዝኽእል ተረጋጊኡ ሓበረኒ። ናብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ሕጂ ደዊሉ ከረድኦም ዝኽእል እንተኾይኑ እናተበሳጨኹ ሓተትክዎ። ብቴሌፎን ክዛረቦም ኣይደለኹን። ብሕርቃን ስምዒታዊ ክኸውን ይኽእል እየ። ጸገም የብሉን። ኩሉ ዝበልኩኻ ብፋክስ ክልእከሎም እየ። ድሕሪ ቁሩብ መዓልታት ናብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ኣምራሕኩ። ከምቲ ልሙድ ኣቶ ማየር ኤርትራዊ ምዃነይ፣ ኣብ ኣስመራ ምምሃረይ፣ በቃ ስለ መንነተይ ርግጸኛ ኮይኑ ክዛረብ ከም ዘይክእል ሓበረኒ። ኣነ ግን ነዚ ኣሰራርሓ እዚ ብግቡእ ስለ ዝተረዳእክዎ፣ ስምዒታዊ ኮይነ ዘይተደለየ ነገር ከይዛረብ ተጠንቀቅኩ። ስምዒተይ ክቆጻጸር ኣለኒ። ሕጋዊ ናይ ኤርትራ ሰነድ ከየምጻኻልና፣ እዚ ኩሉ ብዛዕባ መንነትካ ዘቕረብካዮ መርትዖ ሓቂ ድዩ ሓሶት ከረጋግጽ ኣይክእልን እየ። ኣብ ልዕሊ ካልኦት ሓተትቲ ዕቑባ ስደተኛታት ዝጥቀመሉ ዝተለምደ ኣሰራርሓ እዩ። ሕጂ ግን ብስቕታ ክሓልፎ ኣይደለኹን። ኣድላዪ እዩ ኢልካ እንተሓሲብካ፣ ካብ ኤምባሲ ኤርትራ ፓስፖርት ከምጽእ ይኽእል እየ። ርግእ በል። ኣብ ሓደ ግዜ ሓደ ነገር ጥራሕ ኢኻ ክትሰርሕ ትኽእል። ኣነ መንነትካ ዘረጋግጽ ሰነድ ከተምጽእ ኣይትኽእልን ኢኻ ኣይበልኩኻን። ንነገሩ፣ ነታ ብቐዳማይ ዝሃብኩኻ ቀጠልያ ወረቐት ወሲደ ናይ ነባርነት ታሴራ ክህበካ እየ። ብጣዕሚ ተገረምኩ። ቅድሚ ቁሩብ መዓልታት ዘይግብኣኒ ዝነበረ ታሴራ ሕጂ መሰለይ ኮይኑ ክወሃበኒ እዩ። ብዘይ ሕጋዊ ጠበቓ ንሕና ኣብ ቅድሚኦም ክብሪ ዘይብልና ፍጡራት ምዃንና በርሃለይ። ሕርቃነይ ተቖጻጺረ፣ በዚ ታሴራ እዚ ሕጂኸ ክመሃርን ክሰርሕን ይኽእል ድየ? ሓተትክዎ። በዛ ዝህበካ ቅያር ታሴራ ሕጂ እውን ክትሰርሕ ኣይትኽእልን ኢኻ። ነዚ ክትርዳእ ኣለካ። ኣብ መንገዲ ዝረኸቡና ጀርመናውያን ስራሕ ዘይንሰርሕ ድኹማትን ንሶም ንመንግስቲ ብዝኸፍልዎ ግብሪ ንጥወር ሃካያትን ገይሮም ስለ ዝቖጽሩና ዘይትረብሑ ጽግዕተኛታት እናበሉ ይጽውዑና። ቋንቋኦምን ባህሎምን ዘይምፍላጥናን ዘይምምሃርናን እውን የሕርቖም እዩ። መዓልታዊ በዞም ሰባት እዚኣቶም ክንዋረድን ክንጽረፍን ኣይደልን እየ። እናሰራሕኩ ብዘይ ዝኾነ ሓገዝ ነብሰይ ክኢለ ክነብር እየ ዝደሊ። ብቋንቋኦም ማለት ብቋንቋ ጀርመን ክረዳዳእ ይደሊ እየ። ዘይረብሕ ጽግዕተኛ ኮይነ ክረአ ኣይደልን። ሕጂ እውን ንሓላፊኡ ኣቶ ሙለር ከዘራርቦ ከም ዝደሊ ነገርክዎ። ተራኸብና ኸኣ። ኣብዚ ኣሰቃቒ ዝኾነ መዕቆቢ ስደተኛታት ምንባር እንተቐጺለ ክጽለል እየ። ኣብ ልዕሊ እዚ ናይቲ መዓስከር ንፋስ ይዕፍነኒ ኣሎ። ኣብታ ጸባብ ክፍሊ ተዓሺገ ምንባር ኣይክእልን እየ፣ ክሰርሕ ኣለኒ። ኣቶ ሙለር ግን እዚ ናቱ ጸገም ከም ዘይኮነን ናብዚ ዓዲ ንኽመጽእ ከኣ ዘገደደኒ ኣካል ከም ዘየለን ነገረኒ። ግቡእ ስልጠና ወሲደ ንኣብነት ነርስ ኮይነ ወይ ድማ ኣብ መዋእለ ህጻናትን ካልኦት ማሕበራዊ ኣገልግሎታትን ክሰርሕ ይኽእል እየ። ኣብቲ ጀርመን ብሕጽረት ሰብኣዊ ዓቕሚ ዘለዋ ጽላት ክሰርሕ ይኽእል እየ። ሓሳበይ ንምድልዳል ከኣ ቀጠልያ ቦርሳይ ከፊተ ጀርመን ኣብ ብዙሓት ጽላታት ናይ ሰብ ሕጽረት ከም ዘለዋ ብዝርዝር ዘረድእ መጽናዕታዊ ጽሑፍ ንኣቶ ሙለርን ማየርን ኣብ ጣውላኦም ኣቐመጥኩሎም። ሚኒስትሪ ንግድን ኢንዱስትሪን ኣብ ዘውጽእዎ መጽናዕታዊ ጽሑፍ ካብ ነፍሲ ወከፍ ክልተ ኣብ ጀርመን ዘለዋ ኩባንያታት እታ ሓንቲ ብሕጽረት ዓቕሚ ሰብ ትሳቐ። ካብ ታሕተዋይ ጽፍሒ ናይዘን ኩባንያታት ጀሚርካ ክሳብቲ ዝለዓለ ብሰብ ሞያ ክዕመም ዘይተኻእለ ብዙሕ ክፉት ቦታታት ኣሎ። በዚ ምኽንያት እዩ ኸኣ ሚኒስተር ቁጠባዊ ጉዳያት ጀርመን፣ ጀርመን ኣብ ጽላታት ጥዕና፣ ኣይቲ፣ ሕሳብ፣ ሆቴልን ቱሪዝምን ካልኦት ኣገደስቲ ጽላታትን ብኣማኢት ኣሽሓት ዝቑጸር ናይ ዓቕሚ ሰብ ሕጽረት ከለዋ፣ ቤት ጽሕፈት ስደተኛታት ግን ከምዚ ዓይነት ሞያ ዘለዎም ስደተኛታትን ናይ ወጻኢ ዜጋታትን ብግቡእ ክሕዝዎምን ከስርሕዎምን ኣይከኣሉን። ከምዚኦም ዓይነታት ሽግራት ንምፍዃስ ናብ ጀርመን ዝመጹ ስደተኛታት ከነበረታትዕ ኣሎና ክብል ተዛረበ። ክልቲኦም ነቲ መጽናዕታዊ ጽሑፍ ኣንበብዎ። ካባና ካብዞም ስደተኛታት ብዙሓት ሰብ ሞያ ረኺብኩም ክትጥቀሙ እናኸኣልኩም ስለምንታይ ከም ጽግዕተኛታትን ዘይንረብሕ ፍጥረት ትቖጽሩና ክብል ሓተትክዎም። ክልቲኦም በዚ መጽናዕታዊ ጽሑፍ ዝተሓጎሱ ይመስሉን። ኣቶ ክብረኣብ፣ ንዓኻ ዝኸውን ወላ ሓደ ስራሕ የለን። ድኹም ዝኾነ መንበሪ ፍቓድ እዩ ዘለካ። ናይ ዕቕባ ሕቶኻ ገና መልሲ ኣይረኸበን። ኣቶ ማየር ነቲ ጽሑፍ ድሕሪ ምንባቡ ተዛረበ። ምስ ከውሒ ከም ምግጫው እዩ፣ ዝኾነ ዝመጽእ ለውጢ የለን። ናተይ ጉዳይ ግን ፍልይ ብዝበለ መልክዕ ክትፈትሕዎ ትኽእሉ ኢኹም። ኣቶ ሙለር ኣእዳዉ ናብዝን ናብትን እናወናጨፈ፣ ካብቲ ሕጋዊ ዝኾነ መንገዲ ወጻኢ ንፈትሖ ጉዳይ የለን። ንስኻ ትብሎን ተቕርቦን ዘለኻ ነገር ከኣ ምስ ሕጊ ናይዛ ሃገር ዝገራጮ እዩ። ነቲ ንስኻ ትብሎ ዘለኻ ነገራት እንተ ደኣ ተቐቢልናዮ፣ ናበይ ኢና ከነምርሕ? ንሰብን ሰብኣውነትን ዓቢ ቦታ ዝህብ ናይ ስደተኛታት ሕጊ ይህልወኩም፣ መለስኩሉ። ነታ ዝተጨዳደደ ናይ ዕንጨይቲ ደረጃታት ደይብካ ትኣትዋ ቤት ጽሕፈት ኣይፈትዋን እየ። ብሓገዝ ፍራንስ ካብ ማሕበራዊ ጉዳይ ሰራሕተኛታት ሓገዝ ንምርካብ ዘኽእለኒ ቅጺ መሊኤ ሓድሽ ዓመት ቅድሚ ምእታዉ ኣመልከትኩ። ነቲ ዘቕረብክዎ ቅጽታት ዝረኣየት ዝምልከታ በዓልቲ መዚ፣ ካብ ወርሒ ጥቅምቲ ኣትሒዘ ክሳብ መወዳእታ ወርሒ ታሕሳስ ዝኾነ ዓይነት ናይ ጁባ መቑነን ኮነ ናይ ምግቢ ሓገዝ ከም ዘይረኸብኩ ምስ ረኣየት ኣዝያ ሰንበደት። እዚ ኩሉ ግዜ ደኣ ብኸመይ ትነብር ኔርካ? ክትብል እውን ሓተተትኒ። ብምሕረት ኣምላኽ ክብል መለስኩላ። ሓደ ሓደ ኣብቲ መዓስከር ዝነበሩ ኣዕሩኽተይን ሓደ ጀርመናዊ መሓዛይን ይድግፉኒ ከም ዝነበሩ ነገርክዋ። ብዙሕ ስለ ዘደንገጽክዋ ካብ ቦርስኣ 20 ዩሮ ኣውጺኣ ሃበትኒ። ስራሕ ኣልቦ ምስ ኮንካ ካብ ዝወሃብ ሕሳብ ዝጎድል ናይ 200 ዩሮ ቸክ እውን ቆረጸትለይ። ሰብኣዊ ሓገዝ ምርካብ ብዙሕ ዘሐጉሰኒ እኳ እንተኾነ፣ ካብቲ ዝህቡኒ መጠን ገንዘብ ንላዕሊ ግን ከምዚ ዓይነት ለጋስ ባህሪ ምህላዉ ይገርመንን የተሓሳስበንን። ኣነ ክሕግዘካ ዝኽእል ነገር እንተሎ፣ ምስ ባህሊ ጀርመን ንምልላይን ንምውህሃድን፣ ከምኡ እውን ቋንቋ ጀርመን ንምፍላጥን ተባሂሎም ዝዳለዉ መደባት ኣለዉ። ኣብኡ ንኽትሳተፍ ክሕግዘካ ይኽእል እየ። ሓደ ወቕቲ ናብ ናይ ማየር ቤት ጽሕፈት ኣብ ዝኸድኩሉ እዋን ዝተሓበረኒ እዩ። ዝሰምዖ ዝነበርኩ ክኣምን ኣይከኣልኩን። እዚ ንባዕሉ ሓደ ዓቢ ለውጢ እዩ። ኣቶ ማየር ቀጸለ፣ 150 ዩሮ ግን ናይ መጓዓዝያ ወጻኢታት ክህልወካ እዩ። ከምዚ እንተ ደኣ ኮይኑ ደኣ ኣብቲ ትምህርቲ ዝካየደሉ ዓዲ ክነብር ኣለኒ ማለት እዩ። ንሱ ዝከኣል ኣይኮነን። ናብራኻ ኣብ መዕቆቢ ስደተኛታት ዞለንሆፈን እዩ። ሕጊ ከነኽብር ኣለና። እዚ ናይ ቋንቋ ትምህርቲ ክመሃሮ ኣለኒ። እንተኸፍአ ካብዚ ኣሰልቻዊ ዝኾነ ናብራ መዓስከር እኳ ንቑሩብ ሰዓታት ግልል ይብል። ዝተወሰነ ናጽነት እውን ክህልወኒ እዩ። እዚ ትምህርቲ እዚ ንዝተወሰነ ሰዓታት ካብዚ መዓስከር እዚ ንኽወጽእ ክሕግዘኒ እዩ። እቲ ሓንቲ ጸገም ናይ መጓዓዝያ ወጻኢታት ምእንቲ ክቐንስ ኣብ ካልእ ዓዲ ክነብር ዘይፍቀደለይ ምዃኑ እዩ። ካብ ማሕበራዊ ጉዳያት ዝረኽቦ 50 ዩሮ ነዚ ናይ 150 ዩሮ ወጻኢ ብኸፊል ጥራሕ እዩ ዝሽፍኖ። ኣብ ነፍሲ ወከፍ ወርሒ ኸኣ ስራሕ ኣልቦ ብምዃነይ ጥራሕ 350 ዩሮ ይወሃበኒ። እናቆጠብኩን እናተኣኻኸልኩን ኣብ ብዙሕ ነገር የውዕለን ነበርኩ። ናይ መግቢ ወጻኢታተይ ቀኒሰ፣ ናይ መጓዓዝያ ወጻኢታተይ ብምሽፋን ነዚ ናይ ቋንቋ ትምህርተይ ክከታተል ቁሩብ ከበደኒ። ካብ ዕለታት ሓደ መዓልቲ ኣዝዩ ጽሩይን ስብርባር ዘይብሉን ቋንቋ ጀርመን ገይረ ናብ ኣቶ ሙለር ምሕሳም መግቢ ጀሚረ ኣለኹ። ኣብቲ ትምህርቲ ዝቐስመሉ ከባቢ ንኸይነብር ስለ ዝኸልከልካኒ፣ እንተሞይተ ቀዳማይ ተሓታቲ ንስኻ ኢኻ ትብል መልእኽቲ ጸሓፍኩሉ። ቫይሰንቡርግ ኣብ ዝርከብ ቀንድን ማእከላይ ቤት ጽሕፈትን ገባርን ሓዳግን ዝኾነ ኣቶ ሙለር፣ ቅድሚ ሕጂ ከምዚ ዓይነት ሕልንኡ ዝቕስቅስ ንዕኡ እውን ኣብ ሓደጋ ከውድቕ ዝኽእል ጉዳይ ኣጋጢምዎ ኣይፈልጥን እዩ። ድሕሪ ክልተ መዓልታት ናይታ ዞባ ሓኪም ምስ ፖሊስ ኣተሓሒዙ ናብቲ ኣነ ዝነብረሉ መዕቆቢ ስደተኛታት ለኣኸ። ኣቶ ክብረኣብ፣ ምኽንያታዊ ኩን። እዚ ናይ ምሕሳም መግቢ ተቃውሞኻ ደው ኣቢልካ መግቢ ምብላዕ ጀምር። እዚ ትገብሮ ዘለኻ እንተቐጺልካዮ ነብስኻ ክትቀትል ኢኻ። ምናልባት ኣብዚ ኣውራጃ ዘለዋ ውሑዳት ጋዜጣታት ንሞትካ ንእሽተይ ሸፈነ ይህብኦ ይኾና እየን። ካብኡ ሓሊፉ ሞይትካ ተምጽኦ ለውጢ ግን የለን። ዝተለኣኩ ሰባት ከረድኡኒ ፈተኑ። ንብዓተይ ቁጽርጽር ኢሉ ንሰሓቐይ እንተዘይዓገቶ ክሳብ ዝቖስል ምሰሓቕኩ ነይረ። ምኽሮም ተቐቢለ ምብላዕ እኳ እንተጀመርኩ ትምህርተይ ካብ ምምሃር እውን ኣየቋረጽኩን። ኣብ ወርሒ ሕዳር ከኣ ትምህርተይ ዛዘምኩ። ብዛዕባ እቲ ናይ መዓስከር ናብራይ ግን ዝኾነ ዝመጸ ለውጢ የለን። ሕጂ እውን ክመሃር፣ ክሰርሕ ወይ ከኣ ካብዛ ከተማ ወጺኤ ኣብ ካልእ ክቕመጥ ኣይተፈቕደለይን። እዞም ነገራት እዚኦም ዝፍቀዱለይ ኣብ ጀርመን ን4 ዓመታት ድሕሪ ምጽናሐይ ጥራሕ ምዃኑ ብተደጋጋሚ ተነግረኒ። ሕቶይ ኣብ ዘቕረበሉ ግዜ፣ "እንታይ እሞ ክንገብር? ሕጊ ከነኽብር ኣለና" ጥራሕ እያ መልሶም። ናይ ስደተኛታት ሕግታቶም ካብ ሃፈጽታን ጽምእን ምድረ በዳ ሰሃራ ይኸፍእ። ነገራት ብኸምዚ እንተ ደኣ ቀጺሎም ክጽለል ይኽእል እየ። በጃኹም እባ ተረድኡለይ ኢለ ናብቲ ቤት ጽሕፈት ኣብ ዝኸደሉ እዋን ኣዚና ኢና ንሓዝን። ግን እንታይ ክንገብር? ዘይሕጋዊ ስራሕ ክንሰርሕ ኣይንኽእልን ኢና ትብል መልሲ እያ ተቐሪባ ትጸንሓኒ። በስመ ኣብ! እንታይ ዝበልዎ ኢሰብኣዊ ዝኾነ ሕጊ እዮም ዝኽተሉ እዞም ሃገር። ድሕሪ ብዙሕ ውረድ ደይብ ብሓገዝ ፍራንስ ዝረኸብክዎ ሓገዝ እንተነይሩ፣ ካብዚ ዝነብረሉ ዘለኹ ዞለንሆፈን ዝተባህለ ግዝያዊ መዕቆቢ ንዝተወሰኑ ኪሎ ሜተራት ክሳብ ትሮሽሊንገን ናይ ምጉዓዝ ነጻነት ምጉንጻፈይ እዩ። ወላ ሓንቲ ክንገብር ኣይንኽእልን ኢና ኣቶ ክብረኣብ። መን ምዃንካን ካበይ ከም ዝመጸኻን ኣይንፈልጥን ኢና። ድሕሪ ብዙሕ ክትዕን ምምልላስን ኣቶ ማየር ናይ ኤርትራ ፓስፖርት ሒዘ እንተቐሪበ ናይ መንበርን ትምህርትን ፍቓድ ከም ዝህበኒ ቃል ኣተወለይ። ቤት ጽሕፈት ስደተኛታት ብዘይ ናይ ኤርትራ ፓስፖርት መንበሪ ፍቓድ የለን ኢሎም ስለ ዘቕበጹን ካበይ ከም ዝመጸኻ ኣይንፈልጥን ወላ ሶማላዊ ትኸውን እናበሉ ብመንነተይ ስለ ዝተጠራጠሩን ህልኽ ሓዘኒ። ኤርትራዊ ምዃነይ ከርእዮም ኣለኒ ኢለ ኸኣ ብውሽጠይ ኒሕ ሓዘኒ። ኣብ ከተማ ፍራንክፈርት ዝርከብ ቆንስላዊ ቤት ጽሕፈት ኤርትራ እውን ክኸይድ ወሰንኩ። ኣብኡ ምስ በጻሕኩ ዳርጋ ናብ ኤርትራ ዝኣቱ ዘለኹ ኮይኑ ተሰማዓኒ። ካብ ማእከላይ መዕርፎ ባቡር ከተማ ፍራንክፈርት ኒደራድ ናብ ዝበሃል ክፍሊ ከተማ ፍራንክፈርት ብባቡር ምስ ከድኩ ኣብ ኣፍ ደገ እቲ ቆንስላዊ ቤት ጽሕፈት ደው በልኩ። ኣብ ኣፍ ደገ እቲ ቤት ጽሕፈት ባንዴራ ኤርትራ ከተንበልብል ትረአ። ክኣቱ ዶ ክምለስ ዝብል ዘማትእ ሓሳባት ከኣ ኣብ ኣእምሮይ ተመላለሰ። ኣነ እኮ ኤርትራዊ እየ። ዜጋ ምዃነይ ህዝባዊ ግንባር፣ ቆንስላዊ ቤት ጽሕፈት፣ ህግደፍ፣ ኢሳያስ ወይ ደጋፊ ኢሳያስ ክኽልክለኒ መሰል የብሉን። ስለዚ ዜግነተይ ኣይገድፈሎምን እየ ኢለ ብድፍረት ክማጎት ናብቲ ቤት ጽሕፈት ኣተኹ። ሓንቲ ኣብ ማእከላይ ዕድመ ትርከብ ጓል ኣንስተይቲ እያ ተቐቢላትኒ። ካብ ኤርትራ ብሕጋዊ ድየ ወይ ብዘይሕጋዊ ወጽየ ምስ ኣጣለለት ናብ ሓደ ክፍሊ ክኣቱ ጸዋዓትኒ። ኣብታ ክፍሊ ሓደ ሰብኣይ ኮፍ ኢሉ ጸናሓኒ። ብድሕሪ እቲ ኮፍ ኢልዎ ዝነበረ መንበር ፊት ንፊት ናባይ ዝጥምት ኣብ መንደቕ ዝተሰቕለ ብኢድ ዝተሳእለ ናይ ኢሳያስ ኣፈወርቂ ስእሊ ይረአ። ሎሚ ክሓስቦ ከለኹ ስነ ልቦና ኤርትራውያን ብፍርሒ ንምስራቕ ኮነ ኢሎም ዝሰቐልዎ ስእሊ ክኸውን ኣለዎ ኢለ ይግምት። እቲ ሰብኣይ ወይ ሰራሕተኛ ናይቲ ቆንስላዊ ቤት ጽሕፈት 2 ካብ 100 ከጻርን ፎርም ጣዕሳ ክመልእን ሓተተኒ። 2 ካብ 100 ክኸፍል ኣይክእልን እየ፣ ምኽንያቱ ካብዚ ስደድ ናይ ስራሕ ፍቓድ ስለ ዘይነበረኒ ስራሕ ኣይሰራሕኩን። ፎርም ጣዕሳ ኸኣ ክመልእ ኣይደልን፣ ምኽንያቱ ካብ ኤርትራ ብምውፅአይ ኣይተጣዓስኩም በልክዎ። ሰብኣይ ናባይ ገጹ ኣተኪሩ እናጠመተ፣ ናይ 2 ካብ 100 ወላ ሕሳብካ 0 ይኹን፣ ግን ከተጻርዮ ኣለካ። ናይ ጣዕሳ ፎርም ኸኣ ግድን ክትፍርም ኣለካ፣ ምኽንያቱ ብዘይ ሕጋዊ ኣገባብ ኢኻ ዶብ ሰጊርካ ወፂኻ በለኒ። እወ፣ ግን ዘጣዕስ የብለይን። ብዘይ ወዓልክዎ ገበን ከኣ ገበነኛ ኢለ ክፍርም ኣይደልን ምስ በልክዎ፣ ስማዕ፣ ስለምንታይ ካብ ኤርትራ ወፂኻ? ምኽንያቱ ኣብ ኤርትራ ዘሎ ፖለቲካዊ ኣካይዳ ምሳይ ስለ ዘይሰማማዕ። ትፈልጥ ዶ፣ ጀርመናውያን ከማን ቀደም ዶብ ክሰግሩ እንተፈቲኖም ይርሸኑ ነይሮም እዮም። ንሕና ኸኣ ምስ ኣሜሪካ ተቓሊስና ንሩስያ ስዒርናያ። ኣዝዩ ነዊሕ ፖለቲካዊ ቃላት ደርደረለይ። ንሰዓታት እውን ተኻታዕና፣ ክንሰማማዕ ግን ኣይከኣልናን። ኣነ ንሓሳቡ ኣይተቐበልኩን፣ ንሱ እውን ዝገበሮ ፈተነ ኣይሰለጦን። ንዓኻ ክሕሸካ ክብለካ ዝደሊ፣ ስድራይ ድኻታት ስለ ዝኾኑ ንዕኦም ክሕግዝ እየ ወፂልካ ፈርም። ዓሻ ኣይትኹን፣ ኩሉ ከምኡ ኢሉ እዩ ዝፍርም ክብል መተዓረቒ ሓሳብ ኣምፀ። ኣነ ግን ኣይተቐበልክዎን። በልክዎ ኸኣ፣ ኣነ ናብዚ ዝመጻኹሉ ፖለቲካዊ ክትዕ ንምክያድ ወይ ርእይቶይ ኣብ ፖለቲካ ኤርትራ ክዛረብ ኣይኮነን። ኣነ ኤርትራዊ እየ። ነዚ ኣጻሪኹም ሰነድ ክትህቡኒ ጥራሕ እዩ። ጀርመን እውን ንዑ እዮም ዝደልዩ ዘለዉ። ካብዚ ወጻኢ ናተይ መርገጺ፣ ሃይማኖተይ ወላ ሕብሪ ቆርበተይ ኣገዳሲ ኣይኮነን። ሰራሕተኛ ቆንስላዊ ቤት ጽሕፈት በል ባዕልኻ ትሕተተሉ፣ ብፖለቲካዊ ምኽንያት እየ ወፂልካ ኣብ ዝፈርም። ዓሻ እየ ካብ በልካ ድላይካ ኹን ፈርም ኣብ ዝበለኒ። ከም ኣይለ ጽሒፈ ኸኣ ክታመይ ኣንበርኩ። መንነት ወረቐትን ፓስፖርትን ንኽስራሕ ክንዲ ሓደ ህፃን ተጠኒሱ ክሳብ ዝውለድ ዝወስደሉ ግዜ ወሰደ። ድሕሪ 9 ኣዋርሕ ፓስፖርተይን መንነት ወረቐተይን ናብ ኢደይ ኣተወ። ሒዘዮ ኸኣ ናብቲ ንጉዳይ ወጻእተኛታት ዝከታተል ፈደራላዊ ቤት ጽሕፈት ኣትየ ናብ መቐበል ኣጋይሽ ኣምራሕኩ። ተረኦም ክሳብ ዝበጽሕ ኣብቲ ክፍሊ ኮፍ ኢሎም ዝጽበዩ ዝነበሩ ስደተኛታት ፓስፖርተይ እናወዛወዝኩ ክኣቱ ምስ ረኣዩኒ ተገሪሞም ጠመቱኒ። ከምዚ ዝገብር ስደተኛ ኣጋጢሞም ኣይፈልጥን እዩ። በዛ ፓስፖርት ናብ ሃገርካ እንተመለሱኻ እንታይ ክትገብር ኢኻ ብምባል ሓተቱኒ። ናይ ቤት ፍርዲ ደብዳቤ ናብ ሃገረይ ንኸይምለስ ዝሃበኒ ውሕስነት ከም ዘሎ ተኣማሚነ ነገርክዎም። ናብ ቤት ጽሕፈት ኣቶ ማየር ኣትየ ናይ ኤርትራ ፓስፖርት ከም ናይ ኩዕሶ ዋንጫ ኣብ ጣውልኡ ምስ ኣቐመጥኩሉ ክኣምን ኣይከኣለን። ትደልያ ዝነበርካ ኣገዳሲት ሰነድ ኣምፂልካ ኣለኹ። ቅድሚ ሕጂ ብተደጋጋሚ ከም ዝነገርኩኻ ዘካርያስ ክብረኣብ እየ ዝበሃል። መበቆል ሃገረይ ከኣ ኤርትራ እዩ። ኣቶ ማየር ክምስ ኢሉ ንውሽጣዊ ገጻት ናይታ ፓስፖርት እናገናጸለ ድሕሪ ምዕዛብ ምስ መሳርሕቱ ቀስ ኢሉ ብሕሹኽታ ክዘራረብ ጀመረ። ኣቶ ማየር ኣብቲ ፓስፖርተይ መንበሪ ፍቓድ ዝብል ጽሑፍ ዘለዎ ወረቐት ማሕተም ሃሪሙ ሃበኒ። ካልእ ተወሳኺ ጽሑፍ እውን ኣብታ ወረቐት ይንበብ ነበረ። ስራሕ ክሰርሕ ኣይፍቀደሉን እዩ። ናይ መንበርን መዛወርን ከባቢ ክሳብ ትሮሽሊንገን ጥራይ ተገዲቡ ኣሎ ይብል። እንታይ? እንታይ ማለት እዩ እዚ? ኣቶ ማየር ፓስፖርት እንተ ደኣ ኣምጺኻ ናይ መንበሪ፣ መምሃሪ፣ መስርሕን ካብ ቦታ ናብ ቦታ ድማ ከም ድላይካ ንኽትንቀሳቐስ ዘኽእለካ ፍቓድ ክወሃበካ እዩ ኢልካ ገሊጽካለይ ነርካ። እዚ ሰብ ይላገጽ ድዩ ዘሎ ወላስ? እዚ ትብሎ ዘለኻ ክኸውን ኣይክእልን እዩ። ሕጂ መንነትካን ኤርትራውነትካን ፈሊጥና ኣለና። እዚ ዘምጸኻዮ ፓስፖርት ነቲ ዘለካ ድኹም ደረጃ ናይ መንበሪ ፍቓድ ኣይቅይሮን እዩ። ኣብ ኤርትራ ዘሎ ፖለቲካዊ ሃዋሁ እንተ ደኣ ተቐይሩ ብቕጽበት ክትጥረዝ ትኽእል ኢኻ። ኣይተረዳእንን ኣቶ ማየር። ከም ዝደለኻዮ ክትመሃር፣ ክትሰርሕን ክትንቀሳቐስን እንተ ደኣ ደሊኻ ናብ ትውልዲ ሃገርካ እንተትምለስ መሓሸ ኣይመስለካን? ቅድሚ ሕጂ ከም ዝነገርኩኻ እዞም መሰላት እዚኣቶም ክትጓናጸፍ እንተ ደኣ ደሊኻ ኣብ ጀርመን ን4 ዓመታት ክትጸንሕ ኣለካ። እዚ እዩ እቲ ሕጊ። ንስኻ እውን ኣጸቢቕካ ትፈልጥ ኢኻ። ግን እኮ ቃል ኣቲኻለይ ነርካ። ትንፋስ ሓጸረኒ። መዐቀኒ ክረኽበሉ ዘይክእል ውርደትን ሕፍረትን ተሰማዓኒ። ማዕረ ማዕሪኡ ዝተሰማዓኒ ሕርቃንን ብስጭትን ክጻወሮ ስለ ዘይከኣልኩ ካብቲ ቤት ጽሕፈት ወጻኹ። ኣብ በራሪ ወረቓቕቲ ብዝረኸብክዎም ሓበሬታታት ወይ ድማ ፍራንስ ናብ ዝሓበረኒ ኮሌጃትን ናይ ርሕቀት ትምህርቲ ዝህቡ ትካላትን ምድዋል ተተሓሓዝክዎ። ኣብ መወዳእታ ኣብ ኑርንበርግ ዘሎ ሓደ ቤት ትምህርቲ ክምዝገብ መረጽኩ። እዚ ቤት ትምህርቲ እዚ ኣብ መበቆል ሃገሮም ናይ ካልኣይ ደረጃ ትምህርቶም ከጻፍፉ ንዘይከኣሉ ንኣሽቱ ስደተኛታት ናይ 1 ዓመት ስልጠና ብምሃብ ናይ ካልኣይ ደረጃ ሰርቲፊኬት ይህብ። ናብቲ ወርሓዊ ድጎማ ዝገብረለይ ማሕበራዊ ጉዳያት ብምኻድ ኣብዚ ክመሃር ደልየ ነይረ ብምባል ስም ናይቲ ቤት ትምህርቲ ጠቐስኩሎም። ንሕቶይ ተቐበልዎ፣ ግን ናብ ከተማ ኑርንበርግ እናኸድኩ ንኽመሃር ወርሓዊ 150 ዩሮ ናይ መጓዓዝያ ከጥፍእ እየ። ነተን ዝወሃባኒ ወርሓዊ 350 ዩሮ ንመግበይ፣ ንመጓዓዝያን ካልእን ወጻኢታትን ክኣኽላኒ ስለ ዘይክእላ፣ ማሕበራዊ ድሕነት ተወሳኺ ደገፍ ክገብረለይ ሓተትኩ። ናብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ከይደ፣ "ሕጂ ኸ ዝነብረላ ከተማ ክመርጽ ይኽእል ዶ?" ኢለ ኣብ ዝሓተትኩሉ እዋን፣ እታ ልምድቲ እምቢታ ተቐበልኩ። ኣብዚ እዋን እዚ ዘለኒ ኩሉ ሓይሊ ኣኻኺበ ሓደ ስጉምቲ ንቕድሚት ብምኻድ፣ ምስ ማሕበራዊ ጉዳያት ዘለኒ ሕቶታት ብመልክዕ ይግባይ ናብ ቤት ፍርዲ ኣቕረብኩ። ጠበቓ ብምቑጻር፣ ንሓወይ ገንዘብ እናበልኩ ካብ ዘሸግሮ፣ ነቲ ጉዳይ ባዕለይ ናብ ቤት ፍርዲ ከቕርቦ መረጽኩ። ጉዳየይ ናብ ቅድሚ ዳኛ ድሕሪ ምቕራበይ፣ እታ ዳኛ ተዛረበት። "ኣቶ ዘካርያስ፣ ናይ ካልኣይ ደረጃ ሰርቲፊኬት ምሓዝ ጽቡቕ እኳ እንተኾነ፣ ኣብ ጀርመን ስራሕ ንምርካብ ግን ኣይክሕግዘካን እዩ። እመነኒ፣ እዚ ሰርቲፊኬት እዚ ሒዝካ ኣብ ናይ ስራሕ ዕዳጋ ተወዳዳሪ ክትከውን ኣይትኽእልን ኢኻ። ስለዚ ንዓኻ ንምሕጋዝ ዝወጽእ ተወሳኺ ወጻኢ ዘየድሊ ወፍሪ እዩ" ብምባል ንዘቕረብክዎ ይግባይ ውዱቕ ገበረቶ። ስለዚ ናይ ትምህርቲ ድጎማ ኣይረኸብኩን። ኣብ ልዕለይ ዝተገብረ ናይ ምንቅስቓስ ገደብ እውን ከም ዘለዎ ቀጸለ። ከምዚ ኢለ ክነብር ድሕሪ ምጽናሕ፣ ኣብ ዓመተ 2009 ኣብ ጀርመን ኣብ ዝደለኽዎ ከተማ እናዞርኩ ክነብር፣ ክመሃርን ክሰርሕን ዘኽእል መሰል ከም ዘለኒ ተነግረኒ። ብርግጽ ገና መንእሰይ ስለ ዘለኹ ንመጻኢ ክመሃር ይኽእል እየ። 5 ዓመታት ናይዚ ወርቃዊ ዘመነ ህይወተይ ሓንቲ ፍረ ከየፍረኹ ኣብ ኢጣልያ፣ ስዊዘርላንድ፣ ጀርመን ኮለል ክብል ኣሕለፍክወን። ነዚ ክሳራ እዚ ክዛረበሉ እኳ እንተደለኹ ስቕታ መረጽኩ። ክሳብ 2011 ኣብ ጀርመን እንተ ደኣ ጸኒሕካ፣ ናይ ጀርመን ፓስፖርት ንኽወሃበካ ክትሓትት ትኽእል ኢኻ ዝብል ተወሳኺ ሓበሬታ እውን ተዋህበኒ። 15 ነሓሰ 2007 ምምጻእ ናይ ሓፍተይ። "ሰላም ዛኪ፣ ድሕሪ ቁሩብ መዓልታት ብጃልባ ናብ ኣውሮጳ ክንብገስ ኢና" ክትብል ሓደ ምሸት ኣድያም ሓብተይ ደወለት። ደበናን ቁርን ዝበዝሖ ምሸት እዩ ነይሩ። መብረቕ እውን ጸጸኒሑ ብልጭ ብልጭ ይብል ነበረ። ፍራንስ ዶናው ሙንስተር ኣብ ዝተባህለ ከባቢ ናብ ዝርከብ መንበሪ ገዝኡ ግብጃ ኣዳልዩ ዓዲሙኒ ነበረ። ኣብቲ ኣዝዩ ማራኺ ዝኾነ ቤቱ ኮፍ ኢልና ከለና ናብ ሓፍተይ ብተደጋጋሚ ደወልኩ። እንተኾነ ግን ዝደወልኩምሉ ዓሚል ኣይተረኽበን ዝብል መልሲ ናይታ ኦፕሬተር እንተዘይኮይኑ፣ ደሃይ ሓብተይ ክረክብ ኣይከኣልኩን። ሻቕሎተይ ወሰኸ። ኣድያም ብዛዕባ ናይ ስደት ሓሳባ ምስ ወላ ሓደ ከይተዘራረበት ኣብ ወርሒ ግንቦት ሱዳን ኣተወት። ብኣጋጣሚ ድዩ ወይስ ሓሲባ ዝገበረቶ ክፈልጥ እኳ እንተዘይከኣልኩ፣ ምስ ሓፍቲ ሳሚ ዓርከይ ኤላ ተራኺባ። ንእሽተይ ሓብተይ ናተይ ናይ ስደት ኣሰር ትኽተል ከም ዘላ ተገንዘብኩ። ቅድሚ ቁሩብ ሳምንታት ብኣስገርቲ ተመሪሐን ኩለን ደቂ ኣንስትዮ ብሰላም ትርቡላ ኣተዋ። ሕጂ ግን ሓደ ሓሳብ መጸኒ። ኣድያም ሓብተይ ኣቐዲማ ናይ ስደት ሓሳብ ከም ዘለዋ እንተተማኽረኒ ነይራ፣ ምድረ በዳ ሰሃራ ቆሪጻ ናብ ኣውሮጳ ንኸይትመጽእ ምመኸርክዋ። እቲ ጉዕዞ ማዕረ ክንደይ ፈታኒ ምዃኑ ኣጸቢቐ ይፈልጥ እየ። ብርግጽ ናይ ዓቢ ሓዋ ምኽሪ ከይትቕበል ትኽእል እያ። ንነዊሕ ሰዓታት ኣብ ማዕበል ሓሳብ ጥሒለ ድሕሪ ምጽናሕ፣ ሃንደበት ቴሌፎነይ ተደወለት። "ኣድያም፣ ተጸሊልኪ ዲኺ? ብጃልባ ጌርኪ ክትሰግሪ ከይትሓስቢ። ኣነ ዘሕለፍክዎ ኣሰቃቒ ናይ ባሕሪ መከራ እናሓሰብኩ" ብዓውታ ተዛረብክዋ። "እዚ ኩሉ ትሓልፎ መከራ ንኣውሮጳን ኣውሮጳውያንን ኣይግድሶምን እዩ። ኣውሮጳ ከምቲ ኣብ ኣስመራ ንሓስባ ምድራዊት ገነት ኣይኮነትን።" "ዛኪ፣ በጃኻ እባ እናበላዕኻ?" ፍራንስ ምልክት ገይሩ ቴሌፎን ከቋርጾ ሓበረኒ። እቲ ዝበልዖ ዝነበርኩ ናይ ቅጫ ሕብስቲ ኣመና ምቁር እኳ እንተነበረ፣ ዝነበረኒ ጭንቀት ግን ክቕንሰለይ ኣይከኣለን። "ዝበልካ እንተበልካ ሕጂ ተበጊስና ኢና። ምስ መን ዲኺ ትመጺ ዘለኺ?" "ምስ ኤላን ዮናታንን።" ካብ ድምጻ ናይ ደስታ ስምዒት ይንበብ ነበረ። "ናይ ኣስመራ ወዲ ገዛውትና ዮናታን ዘኪርካዮ ዶ?" ኣብ ትርቡሊ ከም ዝተራኸቡን ፍቕራዊ ምሕዝነት ጀሚሮም ከም ዘለዉን ነገረትኒ። ንእሽተይ ሓፍተይ ምስ ኣፍቃሪኣ እያ ተሰዲዳ ዘላ ዝብሎ ጠፋኣኒ። ራብዐይቲ ሕብስቲ ኣብ ዝበልዓሉ ዝነበርኩ እዋን ከቢድ በርቅን ነጎዳን ተሰምዐ። ኣብ ኣስመራ ከለና ኣደይ ትስንክተልና ዝነበረት ሕምባሻ ምስ ጨንኡ ሕጂ እውን እንተኾነ ኣብ ሓንጎለይ ተመላለሰ። ኣድያም ሓፍተይ ናይ ማእከላይ ባሕሪ ጉዕዞ ሰሊጥዋ ኣውሮጳ ምስ ኣተወት ዝጽበያ ዘሎ ሕልኽላኽ ዝመልኦ ውረድ ደይብ ኣይትፈልጦን እያ። ኣብ ኑርንበርግ ኮሌጅ ንኽትመሃር ናይ መጓዓዝያ ወጻኢታትካ ኣነ እንተሸፈንክዎ እንታይ ይመስለካ? ፍራንስ ብሕቶ ካብ ዝነበርክዎ ሓሳብ ኣውጻኒ። መቐረት ናይ ኣቦ እኳ እንተዘይፈለጥክዎ፣ እዚ ለጋስ ጀርመናዊ ሰብኣይ ግን ከም ኣቦ እዩ ዝንከባኸበኒ። ናይ ማሕበራዊ ትምህርቲ በዓል ሞያ እዩ። እዚ ርህሩህ ሰብኣይ ካልኣይቲ ናይ ጀርመን ሰርቲፊኬት ንኽሕዝ ኣተባብዓኒ። ኣዝየ ስለ ዝተሓጎስኩ ሸውሃተይ ተኸፊቱ ብላዕ ብላዕ መጸኒ። ሓምሸይቲ ሕብስቲ በላዕኹ። መጀመርያ ክበልዖ ከለኹ እቲ ጣዕሙ ንናይ ኣደይ እንጀራ ኣዘከረኒ። ኣዝየ ዕድለኛ እየ። እዚ ዕድል እዚ ናይ ኣባ ሉዊስ ጸሎት፣ ኣብ ክሳደይ ዘላ ናይ ድንግል ማርያም ማዕተብን ናይ ሓላውየይ መልኣኽን ግደ ከይሃለዎ ኣይተርፍን እዩ በልኩ። 19 ነሓሰ 2007 ብነጻነት በረርኩ። ብንግሆኡ ፍራንስ ናብ መዕርፎ ነፈርቲ ከተማ ኑርንበርግ ወሰደኒ። ነቲ ኣዝዩ ተጻዋቲ ዝኾነ ኣቦይን ብጻየይን ብናይ ኢድ ምልክት ተሰናበትክዎ። ንኣድያም ናብ ኣውሮጳ ናይ ምምጻእ ውጥና ክትቅይሮ እኳ እንተነገርክዋ፣ ክትሰምዓኒ ስለ ዘይከኣለት ግን ናብ ኢጣልያ ክበርር ወሰንኩ። እቲ በረራ ሕሱር እዩ። ካብዚ ዘለኽዎ ከተማ ክሳብ ሮማ መኸድን መምለስን ትኬት 29 ዩሮ ጥራሕ እዩ። ካብ ሮማ ናብቲ ሳሚ ዝነብረሉ ባሳኖ ደል ግራፓ ብባቡር ተጓዒዘ ኣሕዋትና ክሳብ ዝድውላልና ክንጽበ ወሰንና። ንእሽቶ ሓብተይ ከምዚ ዝኣመሰለ ውሳኔ ክትውስን እያ ኢለ ንሓንቲ ደቂቕ እውን ሓሲበ ኣይፈልጥን እየ። ውሽጣዊ ክፍሊ ናይ ሓንቲ ነፋሪት ከም ሎሚ ገይረ ብቕርበት ተዓዚበ ኣይፈልጥን እየ። ካብ ግዜ ንእስነተይ ጀሚረ ብነፋሪት ናይ ምብራር ክቱር ባህጊ ነበረኒ። ንኣሽቱ ቆልዑ ኣብ ዝነበርናሉ ግዜ ነፋሪት ኣብ ሰማያት ኣስመራ ክትበርር ከላ ምስ ንሪኣ፣ "ኣንታ በዓል ነፋሪት በጃኻ ናብ ኣውሮጳ ውሰደና" እናበልና ንጎይ ነበርና። ናብ ዝደለኽዋ ኣውሮጳዊት ሃገር ከም ድላየይ ንኽበርር ዘኽእለኒ ነጻነት ንምርካብ ንኽንደይ ግዜ እየ ብሃረርታ ተጸብየ። ገጸይ ብሓጎስ ከመይ ኢሉ በሪሁ ከም ዘሎ ይርእይዎ ዶ ይህልዉ? ንመጀመርያ ግዜ ምሉእ ነጻነት እናተሰማዓኒ ክበርር እየ። መሬት ወገግ ይብል ኣሎ። ብርግጽ ኣነ ድየ? በስካላ ጌርካ ናብ ጠፈር ከም ምድያብ ሰለል እናበልኩ ናብ ጠርዚ ናይ ኣድማስ ክበጽሕ ማለት ድዩ? ድሕሪ ቁሩብ ሰዓታት ነቶም ጃልባ ገይሮም ንማእከላይ ባሕሪ ብምቁራጽ ናብ ኣውሮጳ ዝጽግዑ ዘለዉ ኣድያምን ኤላ ሓፍቲ ሳሚ ዓርከይን ክቕበል ናብ ኢጣልያ ክበርር እየ። መወዳእታ ዘይብሉ ስደት ኤርትራውያን ሕጂ እውን ይቕጽል ኣሎ። ኣነ ግን ሃገረይ ናፊቐ ኣለኹ። እታ ነፋሪት ተሲኣ ጉዕዞኣ ጀመረት። ናብ ዝመጻኹላ ወላዲት ሃገረይ ናብ ኤርትራ ውሰድኒ ክብል ተመነኹ። ነጻነት ኣብ ሃገርካ ክኸውን እንከሎ ዝያዳ መቐረት ኣለዎ። 31 መጋቢት 2011፣ ዘካርያስ ክብረኣብ ኣብ መወዳእታ ናጻ ኾንኩ። ዕላማይ ምድራዊት ገነት ኣውሮጳ ምእታው ነበረ። ካብ ኣፍሪቃ ናብ ኣውሮጳ ዝተሰደድኩሉ ነጻነት ስለ ዝደለኹ እዩ። መበቆል ሃገረይ ገዲፈ ንስደት ሀ ኢለ ክጅምሮ ከለኹ፣ ዓቢ ሓወይ ዝሰደደለይ ኣብ ናይ ስረይ ቁልፊ ዝሓባእክወን 2000 ዶላር፣ ድልዱል እምነት፣ ብርቱዕ ተስፋ፣ ድፍረትን ሕርቃንን ጥራሕ እየ ሒዘ ተበጊሰ። እቲ ጉዕዞ ክንደይ ግዜ ክወስድ እዩ? ድሕሪ ክንደይ ዓመታት ነጻነተይ ከም ዝጓናጸፍ ወይ ከኣ ኣብ መወዳእታ ኣበየነይቲ ሃገር ከም ዝኣቱ ዝፈልጦ ኣይነበረንን። ኣረጋጊጸ ዝፈልጦ ነገር እንተነይሩ ሓደ ነገር እዩ። ንሱ ኸኣ ብነጻነት ምንባር ኣመና ከም ዝብህግ እዩ። ኣብ ናይ ምድረ በዳ ጉዕዞይ ንኽቱር ዋዕን ጽምኢ ማይን ገጢመ ካብ ኣፍ ሞት ተመሊሰ እየ። ኣብ ማእከላይ ባሕሪ ብብርቱዕ ማዕበል ባሕሪ ተፈቲነ ንስክላ ተሪፈ። ኣብ ዝተፈላለዩ መዕቆቢ መዓስከራት ኣውሮጳ ኣዝዩ ኣሰቃቒ ህይወት ኣሕሊፈ። ኣብ ከተማ ሚላኖ እውን ሓደ ናይ ጎደና ተናባዪ እንታይ ዓይነት ህይወት ከም ዘሕልፍ ጥዒመዮ እየ። ብዘይሕጋዊ ወረቐት ኣብ ኣውሮጳ ክነብር ከለኹ ካብ ሰብኣውነት ንታሕቲ ዝኾኑ ብዙሕ ኢሰብኣውያን ፈተነታት ሓሊፈ እየ። ንነፍሲ ወከፍ ዝደልዮ ነገር ንኽረክብ ክቃለስ ነይሩኒ። ንኽመሃር፣ ኣብ ናተይ ገዛ በይነይ ንኽነብር፣ ኣታዊ ዝርከቦ ስራሕ ንኽሰርሕ፣ ከም ዝደለኽዎ ካብ ሓደ ከተማ ናብ ካልእ ከተማ ወይ ድማ ኣብ መላእ ኣውሮጳ ንኽገይሽ፣ ንኹሉ ነገር ፍቓድ ክሓትትን ክወሃበንን ነይርዎ። ሓደ ዕለት ጀርመናዊት ጋዜጠኛ ማርያነ መስለ፣ "ዘካርያስ፣ ጽምኢ ማይ ከመይ ይገብር? እንታይ ዓይነት ስምዒት እዩ ዘለዎ?" ኢላ ሓተተትኒ። ኣብ ምድረ በዳ ሰሃራ ጽምኢ ማይ እንታይ ማለት ምዃኑ ኣጸቢቐ ይፈልጥ እየ። ግን እቲ ቃል ክሰምዖ ከለኹ ናይ ስቓይን ፍርሕን ስምዒት እዩ ዝወረኒ። ኣውሮጳ ኣብ ዝጸናሕኩለን ዓመታት ኣነ ኣቐዲመ ክንቀሳቐስ ከለኹ ነገራተይ ክንቀሳቐሱ፣ መጀመርያ ኣነ ክልወጥ ከለኹ እውን ነገራተይ ንዓይ ተኸቲሎም ከም ዝልወጡ ክግንዘብ ክኢለ እየ። ሓንሳብ ንኽትልወጥ እንተ ደኣ ኣንቂልካ ምምላስ ክህሉ የብሉን። ንሕና ስደተኛታት ከምኡ ኢና። ንመላእ ህዝቢ ጀርመን ከመሓላልፈሉ ዝደሊ መልእኽቲ ኸኣ እዚ እዩ። ንስኹም ህዝቢ ጀርመን ነጻ ህዝቢ ኢኹም። ሰላማዊ ብዝኾነ ዲሞክራሲያዊ ስርዓትኩም ኣነ ንነዊሕ እዋን ክረኽቦም ዘይከኣልኩ ዕድላት ዝረኸብኩም ህዝቢ ኢኹም። ስለዚ እስከ ተሓባቢርና ሓደ ነገር ንስራሕ። ኣነ ዘካርያስ ክብረኣብ ከም ዝኾነ ካልእ ጀርመናዊ ዜጋ ምስ ምሉእ መሰሉን ግቡኣቱን ፖለቲካዊ ዕቑባ ረኺበ ኣለኹ። እቲ ልበይ ዝብህጎ ነጻነት ኣብ ጀርመን ከም ዝጓናጸፎ ውሽጠይ ይነግረኒ ነይሩ። ሕጂ ድሕሪ 9 ዓመታት ናይ ስደት ፈተነታት፣ ስለቶም ኣብ መላእ ዓለም ዘለዉ ነጻነቶም ዘይተጓናጸፉ ኤርትራውያን ስደተኛታት ለይትን ቀትርን እሓስብ። ናተይ ብርቱዕ ተስፋ ኸኣ ከም ገጸ በረኸት ከበርክተሎም ይደሊ። ኣብዚ ዓዲ ንጸሊም ሕብሪ ቆርበተይ ዝተዓዘቡ ጀርመናውያን ዜጋታት ብዙሕ ገንዘብ ከኻዕብትን ሃብታም ንምዃንን ናብ ኣውሮጳ ዝመጻኹ ዝመስሎም ብዙሓት እኳ እንተኾኑ፣ እዚ ግን ካብ ሓቂ ዝረሓቐ እዩ። ናብዚ ዓዲ ዝመጻኹሉ ምኽንያት ከም ዝኾነ ጀርመናዊ ውልቃዊ ድሌታተይ ተኸቢሩለይ ንምንባር እዩ። ኣስመራ ዋላ እኳ ዝተወለድኩላን ዘፍቅራን ከተማ እንተኾነት፣ ኑርንበርግ እውን ናይ ናጽነተይ ሕምብርቲ እያ። ሕጂ ዝጭበጥ ተስፋ ኣለኒ። ካብ ኩሉ ነገር ዝበለጸ ነጻነት እዩ። ሎሚ ስደተኛ ጥራሕ ዘይኮንኩ፣ ናይ ጀርመን ዜጋ እውን ኮይነ ይነብር ኣለኹ። ኣብዚ እዋን ኣብ ውሽጢ ጀርመን ካብ ሓደ ከተማ ናብ ሓደ ከተማ ጥራሕ ዘይኮነ፣ ኣብ ዝደለኽዎ ክፍሊ ዓለም እውን ክነብር ምሉእ መሰልን ዕድልን ዘለኒ ሰብ እየ።